سلامن طعنان نخلكم تختاتلتي يخون اندابلكو نابناي لمعنت مدبي كاتو أبناي لمعنتي مدبي كم تلمود نعهم نتختاتلتي يمهريو إلى حسبكو مدب حيزلكم متسئلكو أبناي لمعنت مدبي نسب حدار زخون بلوس مدب حيزلكم متسئلكو بفلاي صوتاو ركبكم نفكاريتكم ويدما نبعلت بيتكم كانزا اندخونا صوتاو ركبكم انداز الاتو نزمزت بعلت بيتكم بتعمي أقداس مدبيو أبوان صوتاو ركب كانزا خጋጥማ እንተሎ ነዚ ቃንዛ 100% ከጥፍኡ ዝኽእሉ ናይ ጾታው ርክብ ናይ ፖዚሽን ዓይነታት ሒዘልኩም መጽለኹ እዞም ፖዚሽናት ታጓል እንስተይቲ ኣብ ከብዳ ከባቢ ዝስምዓ ቃንዛ እንተሃልዩ ኣብ ብልዕታ ከባቢ ናይ ምቅጻል ስምዒት እንተጋጢምዋ ከምኡውን ካልኦት ቃንዛታት ዝስምዓ እንተኮይኑ ነዞም ፖዚሽናት እንተተጠቂማ ጾታው ርክብኩም ካብ ቃንዛ ናብ ዕግበት ንምቕያር ዝጠቅም መደብ እዩ። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ዝተፈላለዩ ናይ ጾታው ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስግንኩ ናብ መደበይ ክምለስ። ኣብ እዋን ጾታው ርክብ ሰባት ዝተፈላለየ ዓይነት ምርጫ ክህልዎም ይኽእል። ብፍላይ ደቂ ተባዕትዮ ፍልይ ዝበሉ ናይ ጾታው ርክብ ፖዚሽናት ምስ ኣፍቃሪቶም ምስ በዓልቲ ቤቶም ክፍጽሙ ይደልዩ ኮይኑ ግና እዞም ትጥቀምዎም ፖዚሽናት ኣብታ ጓል ኣንስተይቲ ቃንዛ ከስዕቡ ይኽእሉ እዮም። ደቂ ኣንስትዮ ነዚ ካብ ምዝራብ ዋላ ቃንዛ እንዳተሰምዐን እውን ጾታው ርክብ ደጋጊመን ብምፍጻም ንነብሰን ይጎድኣ ከም ዘለዋ ይፍለጥ ኮይኑ ግና ነዞም ቀጺለ ዝሕብረልኩም ናይ ጾታው ርክብ ናይ ፖዚሽን ዓይነታት ትጥቀሙ እንተኾይንኩም ፈጺሙ ኣብ እዋን ጾታው ርክብ ቃንዛ ንኸይስምዐን ብምግባር ብሉጽ ጸዕጋባይ ጾታው ርክብ ንኽትሕልፉ ዝሕግዙኹም እዮም። እቲ ቀዳማይ ንሪኦ ኣብ ደቂ ኣንስትዮ ምንም ዓይነት ናይ ጾታው ርክብ ቃንዛ ንኸይስምዐን ዝገብር ናይ ጾታው ርክብ ናይ ፖዚሽን ዓይነት እቲ ልሙድ እታ ጓል ኣንስተይቲ ብታሕቲ ኮይና ዝፍጸም ሚሽነሪ ንብሎ ፖዚሽን ዓይነት ኮይኑ ፍልይ ዘብሎ እታ ጓል ኣንስተይቲ ንእጋራ ኣግጢማ እቲ ወዲ ድማ ብእግራ ብደጋዋይ ክፋል ኮይኑ ዝፍጸም ፖዚሽን እዩ። እዚ ፖዚሽን ብዙሓት ጥቕምታት ኣለዎ። እቲ ቀዳማይ ጥቕሙ እንታይ እዩ? ሓንቲ ጓል ኣንስተይቲ ኣብ እዋን ጾታው ርክብ ቃንዛ ዘጋጥማ መትሎ በዓል ገዝኣ ወይ ድማ ኣፍቃሪኣ ዕሙቕ ኢሉ ከኣቱ እንተሎ እዩ። እዚ ፖዚሽን ድማ መትሉ ዕሙቕ ኢሉ ናብ ውሽጢ ብልዕታ ኣርሒቑ ንኸይኣቱ ስለ ዝከላኸሎን ኣብ ውሽጢ ብልዕታ ንዘሎ ፍሪክሽን ወይ ድማ ፍሕፍሕ ስለ ዝከላኸሎን ቃንዛ ኣይህልዎን። ካብዚ ብተወሳኺ መትልኡ ናብ ውሽጢ ከኣቱ እንተሎ ንክሊቶሪ ወይ ድማ ጉድበ ንብሎ ክፋል ብልዕትኽን እንዳሓሳስዮ ስለ ዝኣቱ ዝበለጸ ብሉጽ ዕጋባይ ጾታው ርክብ ክትሕልፉ ትኽእሉ ኢኹም። ስለ ዝኾነ ደቂ ተባዕትዮ ፈለማ ክትገብርዎ ዘለኩም ነገር እንታይ እዩ? ን15-20 ደቂቕ ዝኣክል ምስዕዓም ምትሕስሳይ ብልዕተን ንጾታው ርክብ ንኽዳለው ራሕሲ ንኸፍልፍል ብምግባር ቃንዛ ንኸይጋጥማ ትገብርሉ ሜላ እዩ። ድሕሪዚ እውን ቃንዛ ዝስምዓ እንተኾይኑ ግና በዚ ፖዚሽን ማለት እውን ብታሕቲ ኮይና ንእግራ ኣግጢማ ንስኹም ድማ ብደጋዋይ ክፋል እጋረን ኮይንኩም ጾታው ርክብ ብምፍጻም ቃንዛ ናይ በዓልቲ ቤትኩም ኣፍቃሪትኩም ክትቀንሱ ትኽእሉ ኢኹም። ነቲ ደጋዋይ ክፋል ብልዕተን ሴንሲቲቭ ዝኾነ ክፋል ብልዕተን ብደንቢ ዝሓሳስዮ ናይ ጾታው ርክብ ናይ ፖዚሽን ዓይነት ስለ ዝኾነ ዝበለጸ ብልዕታ ንጾታው ርክብ ድልው ንኽኸውን ራሕሲ ንኸፍልፍል ብምግባር ብሉጽ ዕጋባይ ቃንዛ ዘይብሉ ጾታው ርክብ ንኽትፍጽሙ ዝጠቅም ናይ ጾታው ርክብ ናይ ፖዚሽን ዓይነት እዩ። እቲ ካሊእ ንሪኦ ድማ ቃንዛ ዝስምዐን ክፋል ሰውነተን ይውስኖ እዩ። ሓደ ሓደ ደቂ ኣንስትዮ ካብ ብልዕተን ኣብ ሕቖአንን ኣብ ከብደን ከባቢ ድማ ኣብ ሕምብርተን ከባቢ ብየማናይን ብጸጋማይን ቃንዛ ከጋጥመን ይኽእል እዩ። እዚ ፐልቪክ ኤርያ ይበሃል። እዚ ኤርያ ኣብ ዝጉደአሉ ግዜ ስፔሻሊ ናይ ተወዲ ክብደት ሰውነት ነታ ጓል ኣንስተይቲ ብጣዕሚ ዝጸቅጥ ዝጉዝጎዞ እንተኾይኑ ኣብ ብልዕታ ከባቢ ንዘሎ ኤርያ ዝጸቕጣ ዝጉዝጎዞ እንተኾይኑ እዛ ጓል ኣንስተይቲ ብዩቲኣይ ኢንፌክሽን ትቃላዕ እንተኾይና እዚ ክፋል ቁሩብ ቃንዛ ክስምዓ ይኽእል እዩ። ምስ እዚ ቃንዛ ተታሒዙ ክትጥቀምዎ ዘለኩም ክልተ ዓይነት ናይ ጾታው ርክብ ናይ ፖዚሽን ዓይነታት ኣለዉ። እታ ጓል ኣንስተይቲ ከይተሓመካ ቃንዛ ንኸይስምዓ ክትገብሮ ዘለካ ነታ ጓል ኣንስተይቲ ጀንትሊ ብኸብዳ ኣድቂስኩም ካብኡ ጾታው ርክብ ኣብ ትፍጽምሉ ግዜ ኣብ ሕቖኣ ከባቢ ዘሎ ኤርያ ከይምጠጥ ኣብ ትሕቲ ከብዳ ትርኣስ ብምእታው ሜይቢ እቲ ትርኣስ ልስልስ ዝበለ እንተኾይኑ ካልኣይ ብምድራብ ቁሩብ ካብ ከብዳ ሓፍ ዘብላ ኣብቲ ከባቢ ንዘሎ ኤርያ ጾታው ርክብ ኣብ ትፍጽምሉ ግዜ
ግዜ ክትጉዝጎዞ ትኽእል ትርር ዝበለ ትርኣስ እንተዝኸውን ይምረጽ። ነቲ ትርኣስ ኣብ ትሕቲ ከብዳ ድሕሪ ምግባርኩም ዓንተዎ ከም ዝበልክዎ ቀልጢፍኩም ንመትለኹም ክተእትውዎ የብልኩምን ቅድሚ ምእታውኩም ኣብ ብልዕተን ንመትለኹም ቁሩብ ክተነኻኽእዎ ኣለኩም። ኣብዚ ግዜ ብልዕተን ናይ ራሕሲ ምልክት ኣብ ዝህበኩም ግዜ እንዳእተኹም ኣብ መጀመርታ ድማ ርግእ ብዝበለ ስፒድ ቀስ ኣቢልኩም ብምእታውን ብምውፃእን ንሳ ናይ ታሕጓስ ጠባይ ኣብ ተርእየሉን ምንም ዓይነት ቃንዛ ከም ዘይተሰማዓ ሹር ኣብ ትኾኑሉ ግዜ ጥራሕ ንስፒድኩም ብምውሳኽ እቲ ጾታዊ ርክብኩም ዕጋባይ ትገብርዎ ትኽእሉ ኢኹም። ኮይኑ ግና በዚ ፖዚሽን እውን ቃንዛ ዝስምዓ እንተኮይኑ ነቲ ካልኣይ ናይ ጾታዊ ርክብ ናይ ፖዚሽን ዓይነት ክትጥቀሙ ትኽእሉ ኢኹም። እዚ እንታይ እዩ? ብሕቆኣ ምስ ደቀስኩማ ኣብ ትሕቲ ከብዳ ጌርኩሞ ዝነበርኩም ትርኣስ ሕዚ ድማ ብሕቆኣ ስለ ዝደቀሰት ትሕቲ ሕቆኣ ብምግባር ዓንተዎ ዝበልክዎ ፐልቪክ ዝበሃል ቦን ብትርኣስ ክተጉዝጉዙላ ኣለኩም። ኣብዚ ግዜ እውን ቀስ ዝበለ ስፒድ ክትጅምሩ ኣለኩም። እዚ ፖዚሽን እውን ኣብ ሕቆኣ ከባቢ ንዘሎ ቃንዛ ንምቕናስ ዝሕግዘኩም እዩ። ካብዚ ብተወሳኺ ኣብ ብልዕታ ከባቢ ንዘለዉ ጨዋዳታት ናይ ምእካብ ጠባይ ዘለዎ ናይ ጾታዊ ርክብ ናይ ፖዚሽን ዓይነት ስለ ዝኾነ መትሎኻ ዋላ ዕሙቕ ኢሉ እንተኣትወ እውን ንማህፀና ንኸይጎድኣ ይከላኸለላ እዩ። ስለ ዝኾነ ነዞም ሰለስተ ናይ ጾታዊ ርክብ ናይ ፖዚሽን ዓይነታት ብፍላይ ቃንዛ ኣብ ዝስምዓ በዓልቲ ቤትኩም ወይ ድማ ኣፍቃሪትኩም ክትጥቀምዎም ኣለኩም። ነዞም ናይ ጾታዊ ርክብ ዓይነታት ንምዝኽኻር ዝኣክል ተቐዳማይ ርኢናዮ ዝነበርና ናይ ጾታዊ ርክብ ዓይነት እታ ጓል ኣንስተይቲ ብታሕቲ ኮይና ንእጋራ ገጢማ ንስኹም ድማ ብድሕሪት ተእጋራ ኮይንኩም ዝፍጸም ናይ ጾታዊ ርክብ ዓይነት እዩ። ኣብ መበል ካልኣይ ርኢናዮ ዝነበርና ናይ ጾታዊ ርክብ ዓይነት ድማ ንሰን ብከብደን ደቂሰን ኣብ ከብደን ከባቢ ድማ ትርኣስ ጌርኩምለን ንስኹም ብድሕሪት ኮይንኩም ዝፍጸም ናይ ጾታዊ ርክብ ዓይነት እዩ። ኣብ መበል ሳልሳይን ናይ መወዳእታን ዝረኣናዮ ናይ ጾታዊ ርክብ ዓይነት ድማ ንሰን ብሕቆአን ደቂሰን ኣብ ሕቆአን ከባቢ ትርኣስ ጌርኩምለን ዝፍጸም ናይ ጾታዊ ርክብ ዓይነት እዩ። ዝበለጸ ብሉጽ ዕጋባይ ጾታዊ ርክብ ቃንዛ ዘይብሉ ጾታዊ ርክብ ንኽተሕልፉ ዝሕግዙኹም ብሉጻት ናይ ጾታዊ ርክብ ዓይነታት ስለ ዝኾኑ ክትጥቀሙሎም እንዳሓበርኩ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካዕን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንመደብናን ንቻነልናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ያኔለ